ሃገራዊ ባንክ ንመስርሕ ምቕያር ኣብ ዑደት ዝጸንሐ ኣረጊት ወረቐታዊ ባጤራ ናቕፋ ዝምልከት ተወሳኺ ሓበሬታ ኣውጺኡ። እቲ ሎሚ 16 ሕዳር ዝወጸ ተወሳኺ ሓበሬታ እዚ ዝስዕብ እዩ። ሕጋዊ ምልክታ 124/215 ዓንቀጽ 5 ንኡስ ዓንቀጽ 2 ከም ዝሕብሮ፣ ውልቀ ሰባት ወይ ትካላት ኣብ ውሽጢ እተን ቀዳሞት ክልተ ሳምንታት ዝኾነ መጠን ገንዘብ ኣብ ሕሳቦም ከእትዉ ይፍቀደሎም ይብል። እንተኾነ ግን፣ ኣብዘን ቀዳሞት ክልተ ሳምንታት ኣብ ባንክታት ጻዕቂ ናይ ተገልገልቲ ንምፍዃስ ምእንቲ ክሕግዝ፣ ክሳብ ናቕፋ 20,000 ዝበጽሕ ምቕያር ኣብተን ዳሕረዎት ኣርባዕተ ሳምንታት፣ ማለት ካብ ዕለት 2 ታሕሳስ 2015 ክሳብ 30 ታሕሳስ 2015 ጥራይ ይኸውን። ብሚኒስትሪ ትምህርቲ ዝተወደበ ድሕነት ኣብያተ ትምህርቲ ምውሓስ፣ ድሕነት ሕብረተሰብ ምውሓስ ምዃኑ ዘስተምህር ዓውደ መጽናዕቲ፣ ብ14ን 15ን ሕዳር ካብ ዞባታት ማእከልን ደቡብን ንዝተዋጽኡ መምህራን ተዋሂቡ። እቲ ኣብ ኣስመራ ኣዳራሽ ሆቴል ኢምፔርያል ዝተቓንዐ ዓውደ መጽናዕቲ፣ ኣብያተ ትምህርቲ መሰረት ኩሉ ዕቤት፣ ምዕባለን ስልጣኔን ሕብረተሰብን ሃገርን ብምዃነን፣ ድሕነተን ኣብ ዝወሓሰሉ ኣገባባት ከም ዘተየ ካብ ህዝባዊ ርክባት ሚኒስትሪ ትምህርቲ ዝበጽሓና ሓበሬታ ኣመልኪቱ። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ገብረዮሃንስ ሓጎስ ኣብ ዘስምዖ መደረ፣ እቲ ዓውደ መጽናዕቲ ሓደጋታት ቅድሚ ምኽሳቶምን ምስ ተኸስቱን ብኸመይ ኣገባብ ክእለዩ ከም ዝግብኦም ንቕሓት ንምፍጣር ዝተወደበ ምዃኑ ኣብሪሁ። ወለድን ሕብረተሰብን ውሉዶም ናብ ትምህርቲ ዝልእኩ ውሕስነት ኣብያተ ትምህርቲ ስለ ዝኣምኑ ምዃኑ ዝሓበረ እቲ ነቲ ስልጠና ዝሃበ ዶክተር ሚካኤል ገብረሂወት፣ ተምሃራይ ኣብ ኣብያተ ትምህርቲ ጥዕንኡ፣ ጸጥትኡን ድሕነቱን ውሑስ ክኸውን ከም ዝግባእ፣ ስለዚ ድማ ኣብያተ ትምህርቲ ሓደጋታትን ዕንወትን ከስዕቡ ዝኽእሉ ነገራት ንምእላይ ብዕቱብ ክሰርሓ ከም ዘለወን ኣነጺሩ። ድሕነት ኣብያተ ትምህርቲ ንምውሓስ መስርሕ ህንጸተን ክሕሰብ እንከሎ ኣትሒዙ ኣብ ዝወጽእ ንድፊ ጉዳይ ዓይኒ ምድሪ፣ ማይ፣ መብራህቲ፣ ከምኡውን ሜዳታት ስፖርትን ካልእን ዘማልአ ክኸውን ከም ዝግብኦ ኣብቲ ዓውደ መጽናዕቲ ተነጺሩ። ተመሳሳሊ ዓውደ መጽናዕቲ ንላዕለዎት ሓለፍቲ ሚኒስትሪ ትምህርትን ርእሰ መምህራንን ኣብ ዝሓለፈ ቅንያት ከም ዝተኻየደ፣ መቐጸልታ ናይዚ ድማ ኣብ ዞባታት ዓንሰባን ሰሜናዊ ቀይሕ ባሕርን ክወሃብ ምዃኑ ተፈሊጡ። ንኣተኣላልያ ኣእምሮኣዊ ስንክልና ዘለዎም ቆልዑ ዝምልከት ስልጠና ካብ ዞባታት ንዝተዋጽኡ ሰብ ሞያ ጥዕና፣ ኣባላት ሚኒስትሪ ዕዮን ሰብኣዊ ድሕነትን፣ ማሕበር ኣእምሮኣውን ምዕባለኣውን ስንክልናን ሃገራውያን ማሕበራትን ኣብ ኣስመራ ተዋሂቡ። ነቲ ስልጠና ካብ ዝሃቡ ሰለስተ ጀርመናውያን ክኢላታት ፊዚዮቴራፒ፣ ዶክተር ቶማስ ድሪክሰን ኣብ ዝሃቦ ሓበሬታ፣ ንተመሳሳሊ ዕላማ ናብ ኤርትራ ዝመጽእ ዘሎ ሕጂ ንመበል ኣርባዕተ ግዜ ከም ዝኾነ ብምጥቃስ፣ ሰልጠንቲ ንኣገዳስነት ናይቲ ትምህርቲ ብምግንዛብ ብልዑል ድሌት ከም እተኸታተልዎ ገሊጹ። ሰልጠንቲ ኣብ ዝሃብዎ ርእይቶ፣ ዝቐሰምዎ ስልጠና ኣእምሮኣዊ ስንክልና ንዘለዎም ቆልዑ ብፊዚዮቴራፒ ኣብ ምፍዋስ ሓጋዚ ከም ዝኾነ ብምጥቃስ፣ ሕብረተሰብ ኣብ ኣእምሮኣዊ ስንክልና ዘለዎ ግጉይ ኣመለኻኽታ ንምእራም ክሰርሑ ምዃኖም ኣረጋጊጾም። ንሳቶም ኣስዒቦም፣ እቲ መደብ ኪንዮቲ እትረኽቦ ስልጠና ኣብቲ ሞያ ሓላፍነት ተሰሚዑካ ክትሰርሕ ከም ዝድርኽ ብምሕባር፣ ንዝቐሰምዎ ትምህርቲ ብግብሪ ከም ዝሰርሕሉ ኣነጺሮም። ኣብ ንኡስ ዞባ ጾሮና ብጉጅለታት ተጠርኒፈን ኣብ ጽላታት ሕርሻን ንግድን ብምንጣፍ መነባብሮአን ንምምሕያሽ ጻዕርታት ዘካይዳ ዘለዋ ደቂ ኣንስትዮ ብዘርእየኦ ዘለዋ ምዕባለታት ርእሰ ማለን ኣዕብየን ቁጠባዊ መነባብሮአን የመሓይሻ ምህላወን ሓላፊት ሃማደኤ ኣብቲ ንኡስ ዞባ ገሊጻ። ወይዘሮ ሳልሓ መሓመድ ብርሃን ኣብ መግለጺኣ፣ ኣብቲ ንኡስ ዞባ ዘሎ ጸጋታት ማይ ደቂ ኣንስትዮ ኣብ ልምዓት ጀርዲን ኣተኲረን ክነጥፋ ዘተባብዕ ምዃኑ ጠቒሳ፣ ኣብ ከባቢ ሩባ ጾሮና ኣብ ሰለስተ ጉጅለታት ተጠርኒፈን ኣሕምልትን ፍረታትን ዘልምዓ ዘለዋ ናይዚ ኣብነት ምዃነን ኣብሪሃ። ኣብ ከባቢ እንዳ ሸሪፍ ብልምዓት ጀራዲን ናብረአን ዘመርሓ ዘለዋ ንኤሪና ኣብ ዝሃብኦ ሓበሬታ ድማ፣ ኣብ 2010 ካብ ሃማደኤ ብዝረኸብኦ ልቓሕ ከልምዓ ከም ዝጀመራ ብምጥቃስ፣ ኣብዚ ግዜ እዚ ልቓሐን መሊሰን ኣብ ጽቡቕ ደረጃ ከም ዘለዋ ሓቢረን። ምምሕዳርን ክኢላታት ሕርሻን ዝገብሩለን ደገፍ ንተበግሶአን ከም ዘተባብዖ ብምግላጽ፣ እቲ ጀራዲን ኣብ ከባቢ ሩባ ዝተደኮነ ብምዃኑ ብቐጻሊ ንፍግረ መሬት ይቃላዕ ስለ ዘሎ፣ ንምክልኻሉ ናይ ማሽነሪን ጋብዮንን ሓገዝ ክግበረለን ጸዊዐን። ኣብ ንኡስ ዞባ ጾሮና ልዕሊ 250 ደቂ ኣንስትዮ ብዝተዋህበን ልቓሕ ኣብ ንግድን ሕርሻን ብምንጣፍ ቁጠባዊ ህይወተን የመሓይሻ ከም ዘለዋ ሰነዳት ሃማደኤ የመልክት። መንእሰያት ተምሃሮ ብሩህ መጻኢኦም ብምምዕዳው ኣብ ምክልኻል ገበን ኣበርክቶኦም ከዕዝዙ ኣዛዚ መደበር ፖሊስ ንኡስ ዞባ ፎሮ ምኽትል ተለንተ እንድርያስ ተስፋገርጊስ ምስ ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ርክብ ኣዘኻኺሩ። ተለንተ እንድርያስ ብዛዕባ ሕጊ ገበናትን በደላትን፣ ሕግታት ፖሊስ ትራፊክ ከምኡውን ዲስፕሊናዊ ጉድለታት ተምሃሮን ብተምሃሮ ዝፍጸሙ ገበናትን በደላትን ሰፊሕ መግለጺ ድሕሪ ምሃብ፣ ንውሕስነት ሰላምን ምርግጋእን ምትሕብባር ተምሃሮ ምስ ፖሊስ ክሕይል ጸዊዑ። ሓላፊ ጨንፈር ሚኒስትሪ ትምህርቲ መምህር እስማዒል ዓሊ ድማ ብክብርታት ሕብረተሰቦም ዝተኾስኮሱ ብቑዓት መንእሰያት ንምፍራይ ብምውህሃድ ኩሎም ኣካላት ጻዕርታት ይካየድ ከም ዘሎ ጠቒሱ፣ ተምሃሮ ኣብ ርእሲ እቲ ስሩዕ ትምህርቲ ፍልጠቶምን ተመክሮታቶምን ዝለዋወጥሉ ባይታ ንምፍጣር ይስርሓሉ ከም ዘሎ ብምሕባር፣ ተምሃሮ እጃሞም ከበርክቱ ተላብዩ። ተምሃሮ ብወገኖም ኣብ ትምህርቶም ተወዳደርቲ ኮይኖም ትስፉው መጻኢ ሃገር ንምርግጋጽ ኣብ ዝካየድ ወፍሪ ኣበርቲዖም ከም ዝሰርሑ ኣረጋጊጾም። ስፖርት ንሰላምን ልምዓትን ብዝብል ቴማ ንኣስታት ሓደ ወርሒ ኣብ ከተማ ከረን ክካየድ ዝጸንሐ ስፖርታውን ባህላውን ውድድራት እዚ ህዝባዊ ሰራዊት ብ14 ሕዳር ተዛዚሙ። ኣብቲ ስነ ስርዓት ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ሓላፊ መኮንን ጎስጓስን ሓበሬታን ሚኒስትሪ ምክልኻል ብርጋዴር ጀነራል ተኽለ ሚካኤል ሃብቱ፣ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለን ብርክት ዝበሉ ዕዱማትን ተረኺቦም ነይሮም። ሓላፊ ጎስጓስን ሓበሬታን እዚ ህዝባዊ ሰራዊት ሜጀር ዶጎል ኣብርሃ ኣብ ዘቕረቦ ጸብጻብ፣ እቲ ውድድር ሸውዓተ ክለባት ናይ ክፍለ ሰራዊትን ሓንቲ ክለብ ክፍልታትን ዘሳተፈን ሸሞንተ ዓይነት ጸወታታት ዘጠቓለለን ምንባሩ ብምብራህ፣ 195 ደቂ ኣንስትዮ ዝርከብኦም 929 ኣባላት ከም ዝተሳተፍዎ ገሊጹ። ኣብቲ ውድድራት ብኩዕሶ እግሪ ጋንታ ኣውላ ጎብለል ብምዃን ዓባይ ዋንጫ ክትዓትር እንከላ፣ ኣብ ነፍሲ ወከፍ ውድድር ዝተዓወቱ ውልቀ ሰባትን ጋንታታትን ድማ ሽልማት ተዓዲሎም። ዕላማ እቲ ውድድር ኣብ መንጎ ኣሃዱታት ዘሎ ምውህሃድ ንምድልዳልን ናይ ተወዳዳርነት መንፈስ ንምዕባይን ምዃኑ ይፍለጥ።